سلام سلام كبرات تغاتلتي كامل لهم لمون كم تلمود بحدشن أنا قاعرتن فيديوهات مسئلة له أبني لهم ما عند مدلونا زياتهم كرينا هو كده فوت مخلوات إلياس هو نعم الجنة حمد خلنا أخذ يبكى መንግስት ብደገ ኮይነ ኣለኹ ጋይስ ያ ፕሬዝደንት ሜሮን በሃል መንግስት ብደገ ኮይነ هارجعش عند عرمي خيو عصفت شعنك اوكي واو هاي مكندنا متو انديناش علن بنيا بقى لبخخنا لا ابر سنه سرعه الخو لبخخم لا نكم وطعت مخني كتما مخني خازي لبخيلا خازي لحنتي ادوا ሰበር መረጃ ተሰምቷል 1713 ኢትዮጵያውያን ተጠፍረው ከአሜሪካ ሊባረሩ ነው كسمة جرشم سكت صنحنا تلابخو تتموتشيكم شير لايك سبسكرايب مقار كي ترسعوا حزي داينا فيديونا كبرات بيتسب أدين نعنردو تهرخيبا نيولنا له اسكين رأيين بونت أنا بقى بحق عنده بعلن مسيلني أنت رأينا ني إسكي نودع إنه ما دحرك من لسانينا إيش عادين عنده يعني ولو أنا لو زين مازر مالتي عنده بزقات أم congratulations مقعدة سوالك إحنا ولا ندلي أدي خاص لستر خبالك أب جرمنز أنا حين بمدلوات موسيقى أنت مليش أنا نازل لا إلكم اللهم قاعدة سؤالك عنده حزقة مونيكا حفتنا نبرجيد نحمرو نبعلو فين كالوتن التولم نجر نيوا صرفوا ملا تايوز نجر تاي تفتير حبرنا نرايو هو فدرال مونيكا تفرح حزلا بيتزب كل جزء النجاجر زخون نجارات يتزارب حزخة أمس أسركم صنيحكم دم زخون النقط ولون يخم دحر صنيحة من أي سمعكم من يتزلا بيتزب ياو بزح نجارات نجارة مننا نخد لنا اسك حزخة كالي ما جرم فيديو كم تقولكم ميرون بريزيدنت خوين اللي خيول الله اسك نسمع يا عمت له መንግስት ብደገ ኮይነ ኣለኹ ጋይስ ያ ፕሬዝደንት ሜሮን በሃል خدي بريزيدنت ما خلوا إيرترا أبدك أحد خالي بريزيدنت تشيمو تاي خمي መንግስት ብደገ ኮይነ ኣለኹ እዚያ ነገር መንገድኹም ካብሎ ምንዮ መንግስትኹም መንግስት ብደገ ኮይነ ኣለኹ ታይ ፀገም ኣሎ ማዓትዮም መንግስትኹም ይዝሉና ዘሎ ብዙሓት መመፅዮም ኣነ መራሒኹም ይብሉና ኣለዉ ኩላትኩም ከምኡ በሉ ድሕሪ ሕጂ ኩላ ወፅያ መንግስትኹም كلاتكم من قصتكم درجة عبد القص مرحنا بك وخلاسي أنا بريزنت يتبع اللامون إحنا ممكن نقول كنت عمون تايدا ترديكم لكم دو سلازي إزي أقدم تأتوا يا أخو بكا شاو جزاو من قصة ميرون تغلى سنبت يا خاب كباب جرمن بريزيدنت ميرون تغلى سنبت كباب حقرة جرمن يولنا له عشان بريزيدنت غير حاسي ولا ساعة زي كله بريزيدنت يولنا له مو منيت بريزيدنت خوين زلوا نعم كحتىكم بيتزب البريزيدنت ميرون جن كابد حس جميركم بريزيدنت ميرون يهم تقولوا خاوت أي أنا قدركم مالتي داي نات سلسكي هارجعش عند عرمي خيو عصفت شعنك زي نسمعوا يلن بيتسب صنحنا الناسي
زين سمع يلن لأن ما زرك 10 ساعات يبلان الله حق عندين ايوه احنا تداني بس هو 10 الشعب بس صاير راعتي عملت حزنا يلبى ما تنسين مازر حزنا يلبى ما ناديتا ها 10 ساعات يلن قنا دنجس انا نيران زاغوال انت ازلا كواس 10 ساعات تحلف تمثل يعني يا 10 ساعات سلسته ولدا خا بزغات امزي هابي بيرثدي خنبل ندلي مازر حق خمس غير كنا مهر كنا الله سبيت سب حز خا نشي زغرم ነገር نرى اوكي واو هاي እንኳን ደህና መጣህ እንደናሽ አለን በእኛ ባህል በፈንዲሻ ነው እንግዳም እንቀበለው ይሄ ላንቺ ባንዲየታ ቤት ናይ ድንቅ ቲቪ በቀዳሚ መነጋገር ዝነበረ ናይ በዓል ቪቪያናን ካልኦትን ዝነበረ ምድላዊ እዞም ቆልዑ እዚኦም ብደንብ ገይረን ከም በሓድሽ ሰሪሐን ኣለዋ እስኪ ክሳብ መጨረሻ ንራዮ ይሆናሉ ላንቺ ነው ቴንክ ዩ እሺ ያው እንደሌሎቹ መደነስ ወይ ማስፈን ስለማልችል የኔ ታለንት ስዕል ነው ያው አስተማሪ ነው እንደዚህ በማስመር ያለከው ምስሎች ናቸው ያው እንደዚህ ስታቸው ዝም ብሎ መስመር ይመስላሉ ግን በአርኮ ዓለም ትርጉም ያላቸው ስዕሎች ናቸው ለምሳሌ ይሄንን ስዕል ብታየው በማስመር ሲለካ ሁሉ ነው ነሽ ምን ማለት ነው አይ ሚን ምን እያልሽ ነው ምስቲ ያው እኔ ስዕሉ ሰላም ይሰጠኛል ያው አይምሮ ውስጥ የሚጮኸው ነገር እነዚህ ስዕሎች ሰላም ይሰጠኛል ሰበር መረጃ ተሰምቷል ድንቅ ቲቪ ጣዕሚ መነጋገር ዘለዎ ሰዓት እዚ ቤተሰብ ከምዚ በቀዳማይ ዝረኣኹሞ በዓል ቪቪያና ካብ ኤርትራ ከይቀሪ ናብ ኣዲስ ኣበባ ከይደን ናይ ሰብኣይ ኣለሻ ዲ ዝኾን ዘሎ ናይ ሰብኣይ ኣለሻ ወይ ከዓ ናይ ደቂ ኣንስትዮ ኣለሻቶም ብሰውት ወገን እውን ማለት እዩ ከምኡ እዩ ዘለና ሕዘና ጓላት እዚአን ብደንብ ገይረን ሰሪሐን ኣለዋ ተሪበን እውን ኣለዋ ማለት እዩ ብዘጋጣሚ እዚ ሕዚ ከዓ ሓደ ሰበር ዜና እኒኦ እስኪ ንስማዮ 1713 ኢትዮጵያውያን ተጠፍረው ከአሜሪካ ሊባረሩ ነው እጅግ በሚያሳዝን ሁኔታ እነኚህ ሁላ ሰዎች ቤተሰብ 1700 ልዕሊ 1700 ኢትዮጵያውያን ሕዚ ካብ ኣዲስ ኣበባ ክባረሩ እዮም እዩ ዝብለና ዘሎ ምክንያት መባረሪኦም ግን ትራምፕ ይኾነን ካልእ ይኾነን መገዛ ባዕሎም እዮም እስኪ ንስማዕ ካብዚ ቪድዮ እርስ በርስ ተጠቋቁመው ነው ለገንዘብ ብሎ ማለት ነው በአሜሪካ እንግዲህ እንደሚታወቀው ሰነድ አልባ ሰዎችን ለጠቆመ $1000 እንደሚከፍል የአሜሪካ መንግስት ገልጿል በዚህም እንግዲህ 1713 ሰዎች እርስ በርሳቸው ተጠቋቁመው በአሁን ሰዓት እንግዲህ ተይዘው ወደ ኢትዮጵያ ተጠፈረው ሊላኩ ነው ዋው አንተ ሓበሻና ግን እንደዚህ ዛክሊና እንተሓሳሰድ $1,000 ንሻይ ጠለና ማለት ኮይኑ ንምንታይ ይኹን እንደዚህ ዛክል ጭከና ክህልወና ዝኽእል መንጎን ኣረ ሕደጉ ኣረ ምትሕስሳድ ጽቡቕ ኣይኮነን ቤተሰብ ልዕሊ 1700 እዮም ብጣዕሚ ባዕሎም ተጠቃቂሞም ዓርስ ባዕሎም ተጠቃቂሞም እዮም እዚኣቶም ዝባረሩ ዘለዉ ካብ ኣሜሪካ ትራምፕ ባዕሉ ኣልሹ ዘውፆም ገለ ከይመስለኩም ቤተሰብ መገዛ ባዕሎም መገዛ ኣሕዋቶም እዮም ተጠቃቂሞም ዝምለሱ ዘለዉ ዝጥረዙ ዘለዉ ማለት እዩ እና ብዛዕባ እዚ ካበልና ሕዚ ከዓ ሓንቲ ኣደ ፍትሕሲ ኢና ጓለይ ብሰብኣያ ተቐቲላ ክሳብ ሕዚ ፍትሒ ይረኸብኩም ዘለኹ እቲ ቀታሊ ድማ ነፃ ተባሂለሉ ይብላን ኣለዋ እስኪ ሓቢርና ንስማዕ እዮም ዝግብነ እዩ ክትቆልዓ ኣነ ጓለይ ሕጊ የለይ ንጓለይ ሕጊ ጠፍኡ ንጓለይ ምስል ስኢና ወደቃ ቃርያ ኣነ ሕጊ ተኣማምነ ጓለይ እንድሕር ሞተት ሕጊ ደክድግፈኒ بقف عاود موتة تقالي حقك تقفني ولا تسفل أقوله 3 عامت سكع خزي شاي شيء موقع عزيز دخل خويني شاي شيء طلع إنه هو مقالم ترانسبورتي الكبر شاي شيء دخل أنا شاي لا شو تقالني موقع عزيز ترانسبورت قبره وصاروه لا تمللسكو فنجي حيزو هم لا فرارحة وحنت فنجي أحز مسألة براخانة ورا هم زبدية تاي حيز خاين أخاو جبوا إيه تاي حيز خان أخاو لكني تي فنجي وليا إيه ولو فنجي لا أمونولو قالوا لها ولو كل مزجا صور قول إزاي له مسك قالوا لها ولو أبوليس هو بخرش بوشت أوشتو تمزجا أطفئه أبوه بوليس زهازو قال
ተጠርጣሪ ጠፊኡ ኣጥፊኡ ኣቦ ብውሽጣ ናይ መስኻኽር ቃል ኣሎ ናይ ባዕሉ እውን ዝኣመነሉ ቃል ኣሎ እወ ዝኣመነሉ ብደንቢ ትምክሕተኛ ቦ ብትምክሕቲ ይግባን ይብሎ ክቡር ቤት ፍርዲ ተኾይኑ ወድና ብነፃ ልክልቕዳቐልና ተለይ ኮይኑለ መቕለል ክግበረልና ልሓሳብ ኣቕሪቡ እዩ መቕለል ሓሳብ ነፃፋኒ ሸንናየን ህና ምስ በልና ኣነ ህይወተይ ተቐይሩ ውያት ኣውፅአ ገርገር ላወልኩ ምስ ጓለይ ካብኡ ግን ሸንሸል ሞፅና ክንእሰር ጓለይ ሸንሸል ገብራ ፖሊስ ተኣስራ ከተማ መቐለ ህዝቢ ግን ወጣት ግን ቦኽዩ ኣውለሉ መንግስቲ ሰራሕተኛ ኩሉ ላወፀ ላነብዕላ በኸየ እዩ ሸንሸል ክትእሰር ኣብ ልዕሊ ጓልና ምማትና ሕጊ የለ ኢላውን ሁላ በኮኩ ማለት እና ኸዚ ሕጊ የለይ ንጓለይ ሕጊ ጠፍኡ ከተማ ምኮኒ ኸዚ ልብኸኢላ ኸዚ ለሓንቲ ኣደዋኣ ለኣነ ልክዓርፍ ንእሽተን ተስፋ ልክበኒ ሰላማዊ ሰልፊ ተገበርኩምለይ ይሕብር ብትሕተኛ ከተማ ምኮን ወጣት ቤተሰብኩም ሰማዕኩምኒ ዘነደ ክንዱ ዝኣክል ነባዕቲና ባዓለዋ ፍትሒ ሲኢና ቀታሊ ጓለይ ብነፃ ተለቂቆ እየን ዝብላ ዘለዋና ንዝተበደለ ሰብ ድምፂ ንኹም ቤተሰብ ብዝኻልናዮ መጠን ንዝተበደለ ሰብ ድምፅና ኮና ንቐፅል እየ ክብለኩም ዝደሊ እምበርክስ ሎማዕት ዝነበረኒ ምድላው በዛዚ መለኹ ቤተሰብ ተተመቸኩም ሼር ላይክ ሰብስክራይብ ምግባር ከይትርስዑ ሰላም